ኣብ ጸገማት መሊስካ ትሰሓል፣ ቀላይ ልቡ ረዚን ክቡር በዓል። ተውለ ክብሉ ዝናኻ ሰሚዐ፣ ምድርን ባሕርን ምስ ተረጋግዐ። ኣድሃ ንበረልና ንበር ድብል ኣሎ። ሕጂ ብዙሕ ሰብ ንዓኻ ደሪፋቶ ኢሉ ክንደይ ይዛረብ እዩ ደሓን። እቲ ቀንዲ ሕመረት ናይቲ ስራሕ ግን እንታይ ይብሎ ኣሎ? ኣብ ጸገማት መመሊስካ፣ መመሊስካ፣ መመሊስካ ምስሓል። እንታይ መመሊስካ ምስሓል? ህውከት፣ ዕግርግር፣ ኣብ ኲናት፣ ኣብ ነውጺ፣ ብኸመይ መገዲ ጸገም ክመጽእ ከሎ ዝያዳ ጸገም ሓይልካ ምጽናሕ ዝብል ትርጉም ኣሎ። ሕጂ ተውለ ክብሉ ዝናኻ ሰሚዐ፣ ምድርን ባሕርን ምስ ተረጋግዐ ትብል። ተውለ በዚ ገዲፉ በዚ ዝሰርሕ፣ ብየማንን ጸጋምን ኣእዳዉ ድዓዪ፣ ከም ሊዮናርዶ ዳቪንቺ በቲ ሓደ ኢዱ ስእል፣ በቲ ሓደ ኢዱ ጽሕፍ። ስለዚ እዚ ከምዚ ዝኣመሰለ ደርፍታት ንውሽጠይ ዝረኽበኒ ደርፍታት ኣሎ። ከምኡ ሰሚዐ ሕጂ።